በዓል ጥምቀት ሎሚ 19 ጥሪ ኣብ መላእ ሃገር ብልዑል ማዕረግ ተኸቢሩ። ብደረጃ ሃገር ኣብ ከተማ ኣስመራ ዝተኻየደ ስነ ስርዓት ዝተኸታተለ ብርሃነ ዓንደ መስቀል ጸብጸብ ኣለዎ። በዓል ጥምቀት ሎሚ 19 ጥሪ ኣብ መላእ ሃገር ብኽብ ዝበለ ድምቀት ተኸቢሩ። ኣብ ከተማ ኣስመራ ኣብ ዝተኻየደ ብኣሽሓት ዝቑጸሩ ምእመናን ኣብ ዝተሳተፍዎ ስነ ስርዓት፣ ብድሮ ታቦታት ካብ ኩለን ኣብያተ ክርስቲያን ብምእመናን ተሰንዮም ኣብ ባህረ ጥምቀት ክሓድሩ እንከለዉ፣ ብመዘምራን በዓል ተራ ደብርን ብሕብረት ውሉደ ክህነትን ዝተወከሉ ሰበኻ ድሕሪ ምክያድ፣ ብመሪሕነት ዋና ጸሓፊ ቅዱስ ሲኖዶስን ጳጳስ ዞባ ማእከልን ብፁዕ ኣቡነ ጴጥሮስ ቅዳሴ፣ ቡራኬን ኣስተምህሮን ተዋሂቡ። ብድሕሪዚ ጸሎተ ማህሌት ክበጽሕ ምስ ሓደረ፣ ሎሚ ንግሆ ብመሪሕነት ብፁዕ ኣቡነ ጴጥሮስን ሊቃውንትን ኣብ ዙርያ ባህረ ጥምቀት ቅዳሴን ጸሎተ ወንጌልን ዓሪጉ። ኣብቲ ጽምብል መምህር ኤልያስ ሃብታይ ንታሪኻዊ ኣመጻጽኣ በዓል ጥምቀት ዝምልከት ስብከት ኣስሚዖም። ብመሪሕነት ብፁዕ ኣቡነ ጴጥሮስ፣ ብፁዓን ጳጳሳትን ሊቃውንትን ባህረ ጥምቀት ተባሪኹ ናብ ህዝቢ ምስ ተነጽገ ድማ፣ ካህናት ነቲ በዓል ዝምልከት ዜማ እናስምዑ ኣስረጊጾም። ኣብ መወዳእታ ቡራኬ ምስ ተዋህበ፣ ታቦታት ብምእመናን ተሰንዮም ነናብ ደብሮም ተመሊሶም። ኣብቲ ስነ ስርዓት ኣካየዲ ስራሕ ዞባ ማእከል ኣቶ ዘርኢ ተወልደብርሃንን ካልኦት ላዕለዎት ሰበ ስልጣን መንግስትን ዕዱማት ኣጋይሽን ተሳቲፎም ነይሮም። ነበርቲ ከተማ ባጽዕ ጽምብል ብሩራዊ ኢዮቤልዩ ስርሒት ፈንቅል ንምድማቕን ተሳተፍቲ ንምእንጋድን ምድልዋቶም ኣብ ምጽፋፉ ከም ዝርከቡ ገሊጾም። እቲ ጽምብል ብደም ስውኣትና ንዝመጸ ግምጃ ናጽነት ብልምዓትን ዕብየትን ክንስልም ቃልና እንሕድሰሉ፣ ብሩህ መጻኢና እነማዕድወሉን ምዃኑ ድማ እዮም ዝሕብሩ። ፍረወይኒ ፍጹም ኣዘራሪባቶም ኣላ፣ ጸብጻቡ ይስዕብ። ፈንቅል ጩራ ሙሉእ ብርሃን ኣብ ትሕቲ ዝብል ቴማ ዝኽሪ ብሩራዊ ኢዮቤልዩ ስርሒት ፈንቅል ብድምቀት ንምጥንባልን እቲ ቅያ ኤርትራዊ ታሪኽ ሓዚልዎ ዘሎ መልእኽቲ ናብ ወለዶታት ንምስግጋርን ሰፊሕ ምድላዋት ኣብ ዝካየደሉ ዘሎ እዋን፣ ነበርቲ ከተማ ባጽዕ ነቲ ጽምብል ንምድማቕን ኣጋይሾም ብግቡእ ንምእንጋድን ከካይድዎ ዝጸንሑ ምድላዋት ኣብ ደረጃ ምጽፋፍ ከም ዝርከቡ ሓቢሮም። እዚ ህዝቢ ባጽዕ ብጣዕሚ ብዛዕባ ጋሻ ምቕባል ጽቡቕ ተመክሮ እዩ ዘለዎ። ጋሻ ቅበል ከኣ እዩ። ብጣዕሚ በዓል ከምዚ ሕጂ ግዜ ፈንቅል ኮይኑ ዘይኮነስ፣ ዋላ ኣብ ካልእ ግዜ እውን ተቐባል ጋሻ እዩ እቲ ህዝቢ። ነዚ ጋሻ እዚ ንምእንጋድ ከኣ ነፍሲ ወከፍ ዞባ ኣብዚ ከተማ ባጽዕ ኣብ ዘዘብኡ ኩሉ ጋሻ ከእንግድ እዩ። ዳሳት ተሰሪሑ ኣብ ዘዘብኡ ኣጋይሽ ከእንግድ እዩ። ነቶም ብሕጂ ወለዶ ኸዓ ነዚ ሃገር እዚ ክንደይ መስዋእቲ ተኸፊሉላ፣ ኣበይ ነይራ፣ ኣበይ በጺሓ፣ ናበይ ንኸይድ ኣለና፣ እዚ ኩሉ እዚ እሳቶም ዝወርስዎ እዩ። ሕድርቶም ዝሓለፉ ኸዓ ኣነ ብወገነይ ትግበር ኣሎ እየ ዝብል። እቲ ዝኽሪ ለበዋ ስውኣትና ጋህዲ ንምግባር ዝኣተናዮ መብጽዓ እነሐድሰሉ ኣጋጣሚ እዩ ዝበሉ እቶም ነበርቲ፣ ከምቲ ባብ ሓርነት ንምኽፋት ዝተኻየደ ውሁድ ቃልሲ፣ መድረኽ ቁጠባዊ ሕውየት ንምርግጋጽ እውን ድልውነቶም ንዝበረኸ ውጽኢት ኣረጋጊጾም። تجدد العهد لمزيد من العمل والجهد والتفاني والتكافؤ ووحدة الشعب ለልርአየናቱ። ኣብ ጽምብላት ጥራይ ዘይኮነ፣ ጋሻ ናይ ምቕባል ባህሊ መለለዪ ህዝቢ ባጽዕ ምዃኑ ብምሕባር ከኣ፣ ኣብዚ ረዚን ናይ ዝኽሪ እዋን ነዚ ዘሕብን ባህሊ እዚ ብምጉላሕ፣ ኮማዊ ዳሳት ብምትካል፣ ጽሬትን ጽባቐን ከተማ ብምዕቃብን ኣጋይሾም ንምእንጋድ ድሉዋት ከም ዘለዉ ገሊጾም። ነበርቲ ከተማ ባጽዕ ኣብ መወዳእታ ጽምብል ዝኽሪ ብሩራዊ ኢዮቤልዩ ስርሒት ፈንቅል፣ ውጽኢት ናይቶም ኣብ ዳግመ ህንጻዊ ስርሓት ዘሰላሰልናዮም ዕማማት ኣብ እነስተማቕረሉ ዘለና እዋን በቲ ሓደ፣ ብዝተኻየደ ልምዓታዊ መደባት ብሩህ መጻኢና በነማዕድወሉ ሓድሽ መድረኽ ድማ በቲ ካልእ ይጽንበል ምህላዉ ፍሉይነት ከም ዘለዎ ብምጥቃስ፣ ዞባ ሰሜናዊ ቀይሕ ባሕሪ ኣብ እዋን ብረታዊ ቃልሲ ሰፋሕቲ መጥቃዕትታት ዝተኻየደሉ ዞባ ከም ምዃኑ መጠን፣ ኣብዚ 25 ዓመታት ካብ ደረጃ ፍጹም ዕንወት ናብ ዘተስፉ ደረጃ ምዕባለ ተሰጋጊሩ ምህላው ውጽኢት ናይቲ ዝተኻየደ ውሁድ ስራሕ ከም ዝኾነ ገንዚቦም። ኣነ ዓቢ ርእዮት እዩ ዝረኣየኒ፣ ነዊሕ እየ ከኣ ዝርኢ። ንእሽተይ ምርኣየ ጌጋ እዩ። ንሕና እቲ ጸገማት ሓሊፉ እዩ፣ ወዲእናዮ ኢና። መታሕት ኩሉ ጽርግያ ተሰሪሑ እዩ፣ ዲጋታት ተሰሪሑ፣ እቲ ቦይ ዝግደ ይሰርሓልና ዲጋ መንግስትና ሰሪሓቶ እያ ሰሚዕካ። ኩላ ህዝቢ ተማሂራ እያ። ሕጂ ጸገምና ተወዲኡ እዩ ዝረኣየኒ ንዓይ። ሰብ ከኣ ኣለካ። እስላማይ ንብል፣ ክስታናይ ንብል፣ ኩላህና ብሓበር ኮይና ንሰርሕ ህዝቢ ኢና ሰሚዕካ። እቲ ዝዓበየ መመረቕታ ናይ ስድራና ኣለና። ሰሚዕካ? ምሩቓት ኢና። ተሰማሚዕና ኩላህና ንኸይድ፣ ድኻ ኮይኑ ንእሽተይ ኮይኑ ሰሚዕና። ኣብ ዝተፈላለየ ዓውድታት ንዝርከብ ዓቕሚ ሰብ ንምምዕባል ብዝግበር ዘሎ ጻዕሪ፣ ቤት ትምህርቲ ተሓጋገዝቲ ነርስ ባረንቱ ንሻብዓይ ግዜኣ 48 ተማሃሮ ኣመሪቓ ኣላ። ተመረቕቲ ብዝቐሰምዎ ሞያ ጥዕና ሕብረተሰቦም ኣብ ምርግጋጽ ኣበርቲዖም ክሰርሑ ቃል ኣትዮም ኣለዉ። ወኪል ኤሪና ኣካል መብራህቱ ንዘዳለዎ ጸብጻብ ሄኖክ ፍሬ ሚካኤል። ቤት ትምህርቲ ተሓጋገዝቲ ነርስ ባረንቱ 36 ደቂ ኣንስትዮ ዝርከብዎም 48 ተምሃሮ ብ17 ጥሪ ኣብ ከተማ ባረንቱ ኣመሪቓ። ኣብቲ ስነ ስርዓት ዳይሬክተር እታ ቤት ትምህርቲ መምህር ቶማስ ዘርእማርያም ኣብ ዘስምዖ ቃል፣ ሰልጠንቲ ብክልሰ ሓሳብን ግብርን ንልዕሊ 10 ኣዋርሕ ዝቐጸለ ጽዑቕ ትምህርቲ ከም እተኸታተሉ ጠቒሱ፣ ሚኒስትሪ ጥዕና ንዘቐመጦ መለክዒ ብብቕዓት ከም ዘማልኡ ብምሕባር፣ ኣብ ምርግጋጽ ውሕስነት ጥዕና ሕብረተሰቦም ብዝለዓለ ደረጃ ክሰርሑ ዘለዎ ጽኑዕ እምነት ገሊጹ። ኣወሃሃዲት ኣብያተ ትምህርቲ ተሓጋገዝቲ ነርስ ኣብ ዞባታት ሲስተር ቅዱሳን ኣብርሃ ብወገና፣ ሚኒስትሪ ጥዕና ብቑዓትን እኹላትን ሞያውያን ጥዕና ኣብ ኩሉ ደረጃታት ንምርግጋጽ ልዑል ወፍሪ ይገብር ከም ዘሎ ብምጥቃስ፣ ቤት ትምህርቲ ተሓጋገዝቲ ነርስ ባረንቱ ክሳብ ሕጂ 754 ሞያውያን ብምምራቕ፣ ትካላት ጥዕና ዝጠልቦ ዓቕሚ ሰብ ኣብ ምምላእ ዓቢ ኣበርክቶ ትገብር ከም ዘላ ኣረዲኣ። ኣብ ሚኒስትሪ ጥዕና ግዝያዊ ሓላፊ ክፍሊ ፖሊሲ፣ ውጥንን ምምዕባል ዓቕሚ ሰብን ዶክተር ብርሃነ ደብሩ ድማ፣ ሞያ ኣላይ ሕማም ኣብ ኣገልግሎት ሕክምና ክቡርን ዓቢ ቦታ ዝወሃቦን ምዃኑ ብምምልካት፣ ተመረቕቲ ኣብ ጥዕና ሕሙማት ዘለዎም ዕዙዝ ኣበርክቶ ብምስትብሃል፣ ዓቕሞምን ብቕዓቶምን ጥዕናዊ ኣገልግሎት ሃገርና ኣብ ምምሕያሽ ኣብ ዝካየድ ጻዕሪ ግቡእ ተርኦም ክጻወቱ ኣዘኻኺሩ። ወኪል ተመረቕቲ ኣብ ዘስምዓቶ ቃል፣ ብልዑል ወጻኢታት ንዘምሃሮም መንግስትን ሕብረተሰብን ብግብራዊ ስራሕ ክኽሕሱን ዓቕሞም ብምምዕባል ዓጸፋ ክሰርሑን ቃል ኣትያ። ኣብ መወዳእታ ጸብለልታ ዘርኣዩ ካብ ኢድ ዋና ኣካያዲ ስራሕ ምምሕዳር ዞባ ጋሽ ባርካ ኣቶ ዑመር መሓመድ ሽልማት ክዕደሉ እንከለዉ፣ ተመረቕቲ ብሓፈሻ ካብ ግዝያዊ ሓላፊ ክፍሊ ፖሊሲ፣ ውጥንን ምምዕባል ዓቕሚ ሰብን ሚኒስትሪ ጥዕና ዶክተር ብርሃነ ደብሩ ወረቐት ምስክር ተቐቢሎም። ኤርትራዊ ኣትሌት ተኽለማርያም መድሕን ትማሊ ሰንበት 18 ጥሪ ኣብ ስጳኛ ኣብ ዝተኻየደ መበል 33 ኣህጉራዊ ውድድር ጉያ ሞረር ደ ኢታሊካ ቀዳማይ ብምውጻእ ኣብ ውሽጢ ሰሙን ካልኣይ ዓወት ብምምዝጋብ ደሚቑ። ኣብዚ ሓያላት ኬንያውያንን ኡጋንዳውያንን ዝርከብዎም ስሙያት ኣትሌታት ዝተሳተፍዎ 10.8 ኪሎ ሜተር ዝሸፈነ ህልኽ ዝመልኦ ውድድር፣ ኣትሌት ተኽለማርያም ነቲ ካልኣይ ዝወጸ ኬንያዊ ጃይሩስ ቢሪክ ብ11 ካልኢት ብምቕዳም ብ32 ደቂቕን 27 ካልኢትን እዩ ተዓዊቱ። እቲ ውድድር ዝናብ፣ ጭቃን ሓያል ንፋስን ኣብ ዝዓብለሎ ኩነታት ኣየር ብምክያዱ ኣዝዩ ጽንኩር ከም ዝነበረ ብመርበብ ኣህጉራዊ ውድብ ኣትሌቲክስ ዝተዘርግሐ ዜና ኣፍሊጡ። ኤርትራዊ ኣትሌት ተኽለማርያም መድሕን ዝሓለፈ ሰንበት 11 ጥሪ ኣብ መበል 60 ኣህጉራዊ ውድድር ጉያ ሞሮር ሳን ሰባስቲያን ስጳኛ ንሳልሳይ ተኸታታሊ ዓመት ዓወት ምምዝጋቡ ይዝከር። ኣብቲ ውድድር ኣትሌት ተኽለማርያም ንውድድሩ ብ30 ደቂቕን 45 ካልኢትን ብምፍጻም ምስቲ ን47 ዓመታት ከይተደፍረ ዝጸንሐ ክብረ ወሰን ከም እተመዓራረየ መርበብ ሓበሬታ ያፍ ምግላጹ ይፍለጥ። ስዒቡ ዝቐርብ ኣህጉራዊ ዜናታት እዩ። ድሕሪ እዛ መሰጋገሪት ክንምለስ ኢና። ምክትታልኩም ክትቅጽሉ ደጊምና ብኽብሪ ንዕድም።